ሓበን ተጸማሚ ንኹሉ ቀዳሚ ንወርሒ ካብ ዝውፈር ክንደይ ኮይኑ ቁጽር። ግዜታት ምስ ሕሰሙ ኣብ ዕድሜኻ ካብ ዝድመር ኣብ ናብራኻ ካብ ዝኹመር ካብ ዓጽሚ ሓውኻ ዝተሰብሐ ጎንኻ ዝነበርካ ባዕልኻ ስሚ ከይተፈንተትካ ክሳብ ሎሚ ዘለኻ ንኹሉ ክትከውን ዘይክወን ዝኾንካ። ሓበን ሓበን ተጸማሚ ንኹሉ ኩሉ ቀዳሚ መመሪሩ እንዳቐመስካ ምስ ጸገም ዝተጻገምካ። ዋ፣ እንታይ ማለት እዩ ሓቃ? ከመይ ገይራ እያ ሓቃ ትኸውን? ንስኻ ሓቃ ትብል ኣለኺ? እሞ እዚኣ ቆልዓ እዚኣ ደኣ እሞ ደይተጋግየ? ሓቃ እንድያ። ተስፋይ? ኣሎ። ስማዕ ኣታ፣ ስማዕ። ብህይወት ኣቦይ ተሓታቲ ኢኻ። ከም እምነትን መትከልን ግን ክንተሓጋገዝ፣ ካብ ንዓይ ንብጻየይ ክንበሃል እቲ ዝዓበየ ነገር ምዃኑ ተረዳእ። ሰላም ተወልደ፣ ኣነ ርግኣለም እየ። መርመም እዩ ነገሩ ኢሳቕ ዓርከይ። እንታይ መርመም ኢልካ ዘረባ? እቲ ቆልዓ በረኸት ወድኻ እዩ። እንታይ ኢልካ? መን ኢልካ? በረኸት ወድኻ። ትሩፉይ። ሚላ ዓርከይ። ኣብዳት። ሕጂ ናብ ካልእ ቃልሲ ኢኻ ትሰጋገር ዘለኻ። ናይ ናብራ ቃልሲ። እዋ። መቃልስኻ ገዲፍካ እንድዩሞ ኮይኑ። ላ፣ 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 ከምኡ ይትበል ሚልዮን። ናትካ እኮ ርዱእ እዩ። ድሓር ከኣ እንታይ ገዲፍካ? መሬት ኣጽሒኻያ እንዲኻ። ንስኻትኩም ኩሉ ምቁር እዩ በጃኻ ኢለካ። ንዕረ ተምዕሩ ሰባት። ጥራሕ ሕጂ ጎኒ ጎኒ እቲ ካልእ ስራሕካ፣ እታ ዓንተወይ ዝተንባህኹልካ ከይትዝንግዕ ኢኻ። ኣታ ኣብዳት፣ ንሱ ደኣ ናበይ ከይከደና ኢልካ ኢኻ? ላ፣ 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 ላ። ኩሉ ነገር ኣብ ግዜኡ ናብ ሰዓቱ እንተፈጸምካ እዩ ጽቡቕ። ድሓር ከኣ ነዚ ረኺብካዮ ዘለኻ ዓቢ ዕድል ክትጥቀመሉ ኣለካ እምበር። ደሓን ናበይ ከይከደና ኢልካ ኢኻ ኣብዳተይ? ኣታ ወዲ፣ ደሓን እንዶ ኣይትበል። ሓደ ካብ ቀዳምነታትካ ክኸውን ዘለዎ ነገር እዩ እዚ። ናይ ቀዳምነት ቀዳምነት ከማን። ኣስማዕ፣ እዛ ሰበይቲ ከምኡ እንተ ጌርካ ጥራይ ክትቀስን ትኽእል። ንወላዲት ካልእ ሓንቲ የቕስና ኣየሐጉሳን። ሚላይ። ሚላይ፣ ዕረፍቲ ከይደ እንድየ ደኣ ተባሂለ። እምባእ፣ እሞ ጽቡቕ። ንመዓስ ኢኺ? ንሶም ደኣ መንቀሳቐሲ ክንጽሕፈልኪ ይብሉኒ ኣለዉ። ንሕጂ እዩ ማለት እዩ። እንታይ እሞ ኣለኪ? ብግስ ምባል ጥራይ እዩ። ዋእ፣ ኣነ ደኣ ማለተይሲ ብሓንሳብ እንተዝኾነና ማለተይ። ዋእ፣ ኣቲ ዳኒ ሽኮር፣ ኣነ ደኣ ሕጂ እንድየ በጺሐ መጺአ። ደኣ ሕጂ ደኣ ክንደይ ዲኻ ጌርካ ዘለኻ? ደሓን እዩ። ነዊሕሲ ኣይኮነን። ነዊሕ እምበር ደይ ዳርጋ ጥቓን ጥቓን ኢና ኬድና ኔርና። ባና ዓይነይ፣ ንስኻ ዕረፍቲ እንተኸይድኪ፣ ዳርጋ ኣነ ከም ዝኸድኩ ማለት እኮ እዩ። እሞ መዓስ ከም ዝሰዱኻ እንድሕር ደኣ ተፈሊጡ፣ ንሽዑ ግበርለይ ዘይብሎም ዘይጽበየካ። እዋ፣ ኣቲ ዳኑ፣ ኣብ ውትድርና ዶ ከምኡ ዝበሃል ነገር ኣሎ እዩ? ኪድ ተተባሂልካ ትኸይድ፣ በቃ። ክላእ፣ ውትድርና ኸኣ ብጀካ ትእዛዝ ምትግባር ሓሳብካ ዘይተተግብር። ባእ። ከመይ፣ ውትድርና ግበር ኣይትግበረ። እሞ ናፍቐካ እንዴ ታሚለይ? ብሽም ዕረፍትሲ ካብቲ ኣዝየ ዝፈትዎ ሰብ ክፍለ። ኣይትስሓቕ፣ እንታይ ኾንካ ትስሕቕ? ዋ፣ መዓዝ እሞ ተፈሊኽኒ ኢኺ? ኣይ ብሓንሳብ ኢና ዘለና። ወረ ኸኣ እኮ ድቅስ ኢልካ ትስዕ። ንስኻ ዘይብሉ ግን ንዓይ ዓመት እያ። ወላ ይትረፈኒ ዘይብሎ። ዋ፣ ኣቲ ጓል፣ ኣብ ሰራዊት ዶ ከምኡ ዝበሃል ነገር ኣሎ እዩ? ኣሃዱ ምቅያር ኣሎ፣ ተኽሊጥ ኣሎ። ኣንታ ኣነስ ኣይትፈትወንን ኢኻ መስለኒ። ዋ፣ መን? ኣነ? እንድዕልካ። ዳኒ፣ ከምኡ ኣይትኹኒ። ዕረፍቲ ከይድኪ ማለት እኮ ስድራ ረኺብኪ ማለት እዩ። ንዓይ ከኣ ሰላም ትብልለይ። እሞ ናፍቐካ እንዴ ታሚለይ? ኣነስ ክናፍቐኪ እንዴ ዳኒ። መንፈስ በዓል ዳናይት ካብ ዘለዎ ቦታ ዶ ክየድ? ዋ፣ ሚልዮን፣ መንፈስ በዓል ዳናይት ጅግና ደኣ ኣብዚ ጥራይ ድዩ ዘሎ? ብቐንዱ ነዛ ሃገር ደው ኣቢሉ ቆይማ ዘሎ ግዲ እንታይ ድዩ? ዘይከውን እባ ኣይትዛረብ። ስምዒ ኣስመረት ጓለይ፣ ኩሉ ሻዕ ኢድካ ዘይትሕውሰሉ ነገር ኣየተኣማምነካን። ቆልዑ ሒዝካ ኸኣ እነትለ፣ ብነብስኻ ክትተኣማመን እዩ ዘለካ እምበር፣ ክስቶ ክንድዚ እንተሰደደህለይ፣ ክስቶ ክንድዚ እንተመልኣለይ እንዳበልካ ኣይንበርን እዩ እዛ ጓል። ዋ፣ ኣንቲ ማማ፣ እዚ ደኣ እሞ ተገዲድና ኢና እምበሪ፣ ካብቲ ንሶም ዝሰድዎ ንሕና ንስከፎ ዶ ይበዝሕን? እወ፣ ሓቅኺ። ካልእ ኣሰከፎ እንዳተሰከፍካ ስዋ ኣይንበርን እዩ እዛ ጓለይ። ስምዒ እሞ፣ እምበርከ ሰብ እኮ ንግዜኡ የሳግረካ፣ ኣብ ጸገምካ ኸኣ ነትለ ይሕግዘካ እምበር፣ ዋ፣ ሓንጊርካ እኮ ይነብርን እዩ። ንሱ ተሓንገረካ እሞ ንዓኻ ዶ ምእማእካ ኮይኑ? ቆርበቱ ረጒድ ተኾይኑ፣ ዘይስከፍ ሰብ ተኾይኑ ደኣ ኣብ ዝባኖምዎ ቸይ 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 ይብለሎም። ከመይ ጌርካ ኢኻ ሰብ ዝረሃጸልካ እንዳበላዕካ ከለኻ ቸይ ቸይ ትብል? ኣስመረት ጓለይ፣ ካብ ሰብ ናብ ሰብ እፈላለ እንዲ መቸም። ኣብ ሕዛእቲ ዝፈነኻዮ ብዕራይ እኮ ጥሜት ዘሎ ይመስሎን እዩ። ካን ከምኡ ኢሉ ብጽጋብ ዝነብር እዩ ዝመስሎ። እሞ ሰብን ከብትን ዶ ሓደ ኮይኑ? ኣንቲ ከብትን ሰብን ደኣ እሞ ከመይ ኢሉ ሓደ ክኸውን? ኣነስ ንኣብነቱ እየ ዝብለኪ ዘለኹ እምበር፣ ከብትን ሰብንስ ሓደ ኣይኮነን። ግዳ፣ ካብ ከብቲ ዘይፍለ ሰብ ከኣ ኣሎ። እሞ ካብ ከብቲ ዘይፍለ ሰብ ተልዩሲ ሳዕሩ ብላዕ? ወሰይ! ኣየስኺ፣ ሳዕሪ ተረካባይ ጌርክዮ። ግርም ደኣ፣ ሳዕሪ እውን እኮ ዘመሓድሮ ደሊ እዩ። ዝሓዝኦ የድልዮ፣ ዝሕልዎ የድልዮ፣ ዝጽዕር ሰብ የድልዮ እምበር፣ ስቕ ኢልካ እነትለ ኣብ ዝኸድካ ከይድካ ከም ቃሕ ዘለካ ትጉህጾን ትምንጭቶን መዓስ ኮይኑ? ኣይ ደቂ ኣስመራ። ኣንቲ ማማ፣ እንታይ ኢኺ ሓሲብኪ ሎማዓንቲ? ዋ፣ ኣስመረት ጓለይ፣ ንስኻትኩም ከምኡ ኢኹም ማለተይ እኮ ኣይኮንኩን። እንታይ ደኣ ኾንኪ ኢኺ? ግዳ ከም ኣደን ጓልን እሂን ምሂን ክንበሃል ደልየ እየ። ሕራይ ጽቡቕ። ዋ። ኣይ እዋን፣ ኣይ ወላዲ፣ ብደው ተሸይጡ። ከምዚ ከሎ ድዩ ደቀይ? ኣንታ ኢሳቕ ዓርከይ፣ ሃሊስ እኮ እንሆ ኣጋጢሙ። እሞ እንታይ ተገበርና ዝሓይሽ? እንቋዕ እሞ ንሕና ኮንና፣ እቲ ዝሓሸ ንመክር። ነዚ ቆልዓ ሕጂ ናብዚኣ ክጽውዕ እየ። እወ። ከምኡ ሓይሽ ኢልካ? እወ። ኣነስ እባ ቀስ ኢልካ ንበይኑ ተትውኮሶ ምሓሸ ኢለ። ኣታ ምስዚኣቶም ቀስ ኢልካ ተዛሪብካን እታ ዘላ ገሊጽካን ሓንቲ እያ። ስለዚ ክልቴና ኣብ ዘለናላ ጸዊዕና እንተዘራረብና ይሓይሽ እየ ዝብል ኣነ። ኣይ። እወ፣ ግዲ ይብልካን፣ ከማይ እያ ትሓይሽ። ሕራይ እስከ በል። ርኢኺ ኣለኺ ኣስመረት ጓለይ፣ ኣነ ኣዴኺ ናይ ኩሉ እዩ ዘሕስበኒ። ስጋ ከየ ዝብለኪ ዝበላዕኽዎ እዩ ዝበልዓኒ። እናበላዕኹ ብሓሳብ እየ ዝብላዕ እየ ዝብለኪ። እወ፣ ሓቅኺ። እወ። ሕጂ ኸኣ ኣሕዋትኪ፣ እነትለ እዚ እኳ ብሩኻት ኮይኖም እዮም እምበሪ፣ ንዓና ክኣልዩ፣ ንዓኻትኩም ክሰዱ፣ ነቲ ሓደ ክውትፉ፣ ጨው እዮም ፈርዮም ዘለዉ። ጨው ዶ ትፈልጥዮ ኢኺ? እዚ ጨው ባጽዕ፣ ጨው እዮም ፈርዮም። እወ፣ ፈልጥ። እወ። ሰብ ከኣ ንግዜኡ እዩ ዘሰጋግረካ፣ ጸገምካ የሕልፈልካ እምበር፣ ዋእ፣ ኩሉ ሻዕ ኣየናብረካን እዩ። ንባዕሉ ክነባበር እዩ ዝደሊ። ኣንቲ ማማ፣ እዚ ደኣ እሞ ኣብቲ ምንባሮም እኳ ኢና ንነብር ዘለና። ካብቲ ንሶም ክነብሩሉ ዝግብኦም ማዕረ እኳ እዮም ዘካፍሉና ዘለዉ። እወ፣ ንነብሶም ስትዮን ጥምዮን ገይሮም ንዓና የነባብሩና ኣለዉ። ሓንቲ መዓልቲ ምርር ተኢላቶም ግን ጉም ምባል ኣሎ። ስተረና። ስተረና ኣይኮነን። ብዓንተቦኻ ምሕሳብ እዩ። መገድኻ ምጽራግ ኣሎ። ወይለከ። እሞ እንታይ ዝጽረግ መንገዲ ኣሎ እቲ ማማ? እምበር ምሕሳብ ደኣ ዘይንሓስብ ዶ ኮይና? ንዒ ስመረት ጓለይ፣ ምሕሳብ ጥራይ ትርጉም የብሉን። ነቲ ሓሳብ ግብሪ ውስኽ ተበልካሉ እዩ ዝሰምር። ንስኻትኩም ከኣ ምሕሳብ ጥራሕ ደይኮነ፣ ገለ ግብር ምባል ከድልየኩም እዩ። እንታይ እሞ እቲ ዝግበር? ትገብርዎ ዶ? ትገብርዎ ደኣ። ወላዲ ናይ ኩሉ ሓላፍነት እዩ ዝስከም። ኣሕዋትኪ ኸኣ ብፍላይ ሓብትኺ ንዓና ክትብል፣ ንኹልና ክትብል፣ ከምዛ ትርእያ ሓዳር ኣይገበረት፣ ውላድ ኣይገበረት። እወ። እወ፣ ሓቅኺ። ንዓይሲ ባሕሪ ከብደይ እያ ትበልዓኒ። ብኣኣ ክሓስብ ሰለም ኣየብልን እዩ። ድቃስ ለይቲ ይብልን። ንሳ ኸኣ ንዓና ክትኣሊ፣ ንዓና ክትከውን ኢላ እምበሪ፣ ሓዳራ ምግባርን ቃሕ ዘላ ዝሕሻ ምግባርን መዓስ ጠፊኡ? እወ፣ ሓቅኺ። እንታይ ኢና እሞ ክንገብር? ዋ፣ እንታይ ኢና እሞ ክንገብር ኣይትበሊ። ዋ፣ ትገብርዎ መዓስ ጠፊኡኩም? ነቲ ዝሓልየልካ ትሓልየሉ፣ ንዝሓስበልካ ኸኣ ትሓስበሉ። ሕጂ እቲ ኮይኑ እቲ መቸም እንታይ ተባሃሂልና ኣለና መስለኪ? ብዘረባ ዘረባ ኣልዒልናዮ። እቲ ሽግራ ምስቲ ንዓይ ዘሕስበንን ዘስቆርቁረንን ምስ ኣካፈለትኒ፣ እንታይ እንተገበርና ደኣ ሓይሽ ተባሃሂልና። ሕራይ ጽቡቕ። እሞ እንታይ ይሓይሽ ተባሂልክን? እንታይ ይሓይሽ ኢልና ዶ? ስማዕ ደኣ፣ ኩሉ ተግባሩ ኣብ ቅድመይ ግልጽልጽ ኣብሎ ኣሊኻ። ገመል ሰሪቕካ ጉንባሕ ጉንባሕ ኣይኮነን። እንተኾንካስ ኣብ እዝኒ ዓጺኻ ንኮ እየ ዝብለካ ዘለኹ። ኣታ ሳሚ ዓርከይ፣ ኣነ ካባኻ ሓሊፈ ናይ ልበይ ዘማኽሮ ዓርኪ የብለይን። እሞ ከምኡ ስለ ዝኾነስ ኣብ እዝነይ ክዓጽወኒ ኣለካ ማለት ድዩ? ኖ። እንታይ ኖ ደኣ? ስምዓኒ እሞ ሳሚ፣ ኣነ እኮ ካባኻ መፍትሒ ሓሳባት እምበር ነቲ ኣነ ዝፈልጦ ተመሊስካ ክትደግመለይ ኣይደልን እየ። በል ስምዓኒ፣ ኣነ ኸኣ እታ ከውንቲ ክነግረካ እምበር ዘይከውን ነገር ኣምጺእካ ከጋግየካ ኣይደልን እየ። ንዓና ኣበይ ኢና ሻሂ ንሰቲ? ኣብዚ ንዓና ሻሂ ንሰቲ። ኣጥፊእዋ እምበር እዚ ድውል ቆልዓ። ኣንታ ኢሳቕ፣ ቀደሙ እንተኾነ እኮ ህድእ ኢልካ ቀስ ኢልካ ምዝራብ ሓይሽ በሃላይ እየ። ኣታ ኣይተረኽበን እምበር ኩሉ ሓደ እዩ ነይሩ። ባ። ከመይ ኢለ ሓደ ኾነ ኣንታ ኢሳቕ? ሃንደበት ኣብዚ ክልቴና ክንጸንሖ ከለና ክስንብድ ይኽእል እዩ እዚ ቆልዓ። እንታይ መጺእዎ ዝስንብድ? ኣይኮነ ኢሉ ዝገብሮ ዘሎ እንዲ ግዲ። ደሓን ኢሳቕ፣ ናይ ክልቲኦም ሓንሳብ ንጎኒ ገዲፍና ኣብቲ ካልእ ሸነኽ ተተዘራረብና ሓይሽ። ካብ ናቶም ወጻኢ ደኣ ካልእ እንታይ ዘዛርብ ኣሎ የማነ? ጠቕሊልና ካብቲ ጉዳይ ንውጻእ ማለት እኮ ኣይኮነን። ከም ወለዲ መጠን ግን ሓሳብ ንሓሳብ ተተዋሃብና ጽቡቕ ማለት እየ። ስምዒ እሞ ኣስመረት ጓለይ። ካብ ዓሳ ዝህቡኻስ ኣጋፍፋ ዓሳ ክምህሩኻ ዝበሃል ዶ ሰሚዕኪ ትፈልጢ? እዋይ እዛ ማማስ። እወ፣ ንሕና ኸኣ ከምኣ ኢና ንሓስብ ዘለና። ክሳዕ ንዓና መዓስ ኢኺ ኢድ ኣሕዋትኪ ጭንን ክትብል ክትነብሪ እቲ ኢድ ሰብኣይኪ ምልእ ዘይብለልኪ እቲ ዘየንጀርብበልኪ? እሱ ደኣ እሞ። ዋ፣ ንሱ ደኣ እሞ ኣይትበሊ። ንመሓሪ ዝገበሩ ገይሮም ይሰድዎ። ጸገም ናይዚ ገዛ ኸኣ ከምዚ ዓፋፍ ተመን ቅንጥጥ ትበለልኪ እቲ። ከምኡ ሓይሽ ኢልኪ? ከምኡ ሓይሽ ኢልኪ? ወይለከ። ምስ ፈረቕኡ እምበር፣ ምሓሽ ጥራይ ድዩ? ተጽግበኒ እያ ቅጫስ ኣብ መቕላኣ ከላ ፈልጣ ኢሎሞ። ዝሓይሽ ጠፊኡክስ ከምኡ ዶ ሓይሽ ኢልኪ ክትሓትኒ እቲ? ኣይ፣ ደሓን ጓለይ፣ ይትረፍ ዶ ንሱ፣ ካብዚ እነትልኪ ዘስግርዎ ረኺቡስ ይዋኣትዮም እየ፣ ዝርእይዎ ዘይብሎም እኳ ኣዲኦም ትደፍኣሎም፣ ሓጋዚ ደይብሎም፣ ክንደይ፣ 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 ክንደይ ሰብ ይኸዱ ኣለዉ። እንታይ ማለትኪ ደኣ ኣሎ? እዋይ፣ ምዃንሲ። ምዃንሲ ትበል። ነዚ ዕልል እናበልኪ ኢኺ ክትቅበልዮ ዘለኪ። ስምዒ፣ እዚ እኮ ማንም ሰብ ዘይረኽቦ ዓቢ ዕድል፣ ዓቢ ጸጋ እዩ። ሰብ እነትለ ተለቂሑን ተመርቂሑን ተዓድዩን ተዓዳድዩን እናኸደስ፣ ንሱን ከኣ ብኽብረት ንኽኸይድንሲ፣ ኣስመረት ጓለይ፣ ዝረኸቦ ያቕልሎ ከይኮነኪ። ኖ፣ ኖ፣ ኣነ ደኣ እቲ ማማ ማለትሲ ንዓና ዝሓይሽ እኮ ኢኺ ዝትብልዮ ዘለኺ። ንዓኹም ዝሓይሽ እምበር ንመን ደኣ? ንሕናስ እባ ኸኣ መስገን ፈጣሪ ጸገም ዝበሃል የብልናን። ደቅና የሳልጡልና ኣለዉ ክወስዱና። እንተ ደሊና እንዳ ሰናይት ጓለይ፣ እንተ ደሊና ኸኣ እንዳ ሃንስ ወደይ እንዳልና እንዳ ተጋላበጥና በጥ ክንብል ንኽእል ኢና። እወ ሓቅኺ። እንታይ ጸገም ደኣ ኣለኩም? ጸገም እወ ይብልናን መስገን ፈጣሪ። ጸገምና ንስኻትኩም ኢኹም ዘለኹም። ሕጂ ኸኣ ንስኻትኩም እነትለ ሰፈርኩም ከይሓዝኩም ብዛዕባኹም ክንሓስብ ድቃስ ዝበሃል የብልን። እሞ ሕጂ ኣነ ዝብለኪ ዘለኹ ማማስ ከመይ ከመይ እዩ ክኸውን? ነቲ ኣወሳስድኡ ዲኺ? እወ። ዋይ፣ ኣይ ባዕሎም ከምዛ ሽላ ቦግ ኣቢሎም ክወስድዎ እንድዮም። መን ባዕሎም? ኣብቲ ወጻኢ ኣይ እሱ ዝስርሖም ምስ ሽላ ዘጋግዩ ኣለዉ ኢሎማ። ካብ ገዝኡ ወሲዶምሲ ኣብኡ የብጽሕዎ? እሂናይ ደኣኺ። ካብዚኣ ውስድ ኣቢሎም ኣብታ ትብጻሕ የብጽሕዎ ኢሎም። ዋይ፣ እንድዒ ጓለይ። ከመይ ከመይ ድያ ዘላ እዛ ዓለም መሽልኪ? ኣብዳ ተኣክል። ከምቲ ኩሉ ግዜ ዝብለካ፣ ማማ ብዙሕ ጸገማት ተጻዊራ እያ ኢላትኒ። ክገርመካ ኣነ ወላዲ እምበር ኣቦ ይብለይ። ያ ሚሊ፣ ሎምስ ትብሎ እምበር ጠፊእካ? ወላዲ እንተለካ ደኣ ኣቦ ኣለካ ማለት ደይኮነ? እንታይ ትፍልልይ? ኣይምሰልካ ዓብዳት። ዋላ ካብቲ ሓፈሻዊ ትርጉም ጥቡቕ ምምስሳል ተለዎም፣ ግን ነንበይኖም እዮም። ወላዲ ስለ ዝወለደ ጥራይ ወላዲ ክኸውን ይኽእል እዩ። ኣቦ ዝበሃል ግን ነቲ ንሱ ክስከሞ ዝግባእ ዝወለዶ ናይ ምዕባይ ሓላፍነት ተሰኪሙ፣ ኩሉ ካብኡ ዝሕተት ደበለ ደማልእ ሓላፍነታዊ ሰብ እዩ። ንኣብነት እዚ ብስሙ ዝጽዋዕ ዘለኹ ተወልደ ዝበሃል ሰብ ወሊድኒ እምበር ኣቦ ኮይኑ የዕብየንን። ማዕለሽ በስ ማዕለሽ። እዛ ህይወትና ማዕለሽ እንተዘይኬድናያ ዘጉህያ ነገር ብዙሕ። ማዕለሽ ምባል ግን መድሃኒት እዩ በስ። መንቀዲ ዘረባይ እኮ ብዛዕባ ኣይኮነን፣ ብዛዕባ ማማይ። ማማይ ኩሉ ወጻዕታት ተበራሪርላ እዩ። ሕጂ ካብ ተፋነኹ ብቐዳምነት ክገብሮ ደለኒ ሕሰማ ምቕንጣጥ እዩ። ክትገብርን ክትሕበንን ኣለዋ። ዕድሚኣ ምሉእ፣ ብፍላይ ድሕሪ ንዓይ ምውላድ፣ ሓጎስ ዝረሓቖ ህይወት ኣሕሊፋ። ንወለዲ ልዕሊ ዝኾነ ነገር እንታይ ከም ዘሐጉሶም ትፈልጥ ዶ? ብፍላይ ድማ ነዴታት። ደሓን፣ ደሓን፣ ደሓን። ተረዲኤካ ኣለኹ። ላ፣ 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 ላ። እዚኣ ዕሽሽ ኣይትበላ። ቀንዲ እያ። እወ፣ ግን ቀዳምነት ከዕግበኒ ዝኽእል ኣብ ማማ ክገብሮ ዘለኒ ነገራት ኣሎ። ሚሊ ዓርከይ፣ ሕጂ ናትካ ዕግበት ዘይኮነ፣ ናታ ዕግበት ኣቐድም። ስምዓኒ በረኸት፣ ኣነ ደጋጊመ ነጊረካ እየ። ወይ ኣማኽረኒ ኢልካ ኣይትጽውዓኒ፣ ወይ ከኣ ዝብለካ ስምዓኒ። እሰምዓካ ኣለኹ ተሰማዕኒ። ኖ፣ ኣይሰማዕካን። ኣነ እኮ ግዜ ኮነ ሓሳበይ ዝልግሰልካ ንዓኻ ንምጥቃም እምበር ንዓይ ንምጥቃም ኣይኮነን። እርድኣኒ እዩ። ኖ፣ ኣይርድኣካን። ወረ ሓደ ሓደ ግዜስ ከምዚ ንመኽሰብ ዝሰርሕ ዘለኹ ጌርካ ኢኻ ትወስዶ። ባእ፣ ኣታ ዘይኮነስ ከይትዛረብ። ከመይ ገይሩ እዩ ከምኡ ክመስለኒ? እንድዒ፣ እንታይ እሞ ክብል እየ ኣነ? ሓንሳእ ኣብ እዝነይ ትዓጽወኒ፣ ሓንሳእ ትኸተኒ። ጉድ እኮ እየ ረኺበ ኣለኹ ኣነ። ሕጂ ግን እንታይ ክብለካ ኣለኹ መስለካ? ብጀካ ኣባ ኢሳቕ ንዘቕርበልካ ሕቶ መልሲ ምድላው፣ ካልእ ፈጺሙ ምሕሳብ ኣየድልየካን እዩ። ኣታ እንታይ ከም ዝብሎ እንዲሞ ጨኒቕኒ ዘሎ። ኣይትጨነቕ፣ ውሳነኻ ጥራሕ ኣነጽር። እንታይ ከም ዝውስን እንዲሞ እቲ ዘጨንቕ? በረኸት፣ ሓሲብካን ኣመዛዚንካን እምበር፣ ተጨኒቕካ ትውስኖ ውሳነ ኣዝዩ ሃሳዪ እዩ። ኣንታ ሳሚ ዓርከይ፣ ምሕሳብን ምምዝዛንን ስኢነ እኮ እየ እሞ ዝብለካ ዘለኹ። በረኸት፣ ንኽትሓስብ ርግእ በል። ሓሳባትካ ናብ ሓደ ነገር ጠርንፎ። ንዓይ ከም ዝመስለኒ ግን ንኸተመዛዝን ዘየኽእል ነገራት ዘለካ ይመስለኒ። እንታይ ደኣ እሞ ኮይነ ትብል? ከመዛዝን ወይ ክሓስብ ዘይደለኹ ኮይነ ዝስምዓካ? ኣብኣ ዘለካ ፍቕሪ መቸም ዝተቐየረ ይመስለኒ። ኣብኣ ዝነበረኒ ፍቕሪ ደኣ መሊሱ እምበር ወሲኹ። ኣብኣ ዝነበረኒ ክብሪ ጥራሕ እዩ ጎዲሉ። ደሓን ደሓን። ፍቕሪ ተደኣ ሃልዩ እኮ ክብሪ ይውስኽ እምበር ኣይጎድልን። ይጎድል እባ። ኣታ ከመይ ድያ ሓብዞ ኣቢላትኒ ዘላ? ደሓን ደሓን። እቲ ዝዓበየ ፍቕሪ ዝበሃል ኣብ ውሽጥኻ ከም ዘሎ እንቋዕ ፈለጥካ እምበር ይፈትዋ እየ በሎ። ብድሕሪኡ ኸ? ብድሕሪኡ ዘሎ ቴክኒክ ንዝኸበደ ይኽበዶ። ንስኻ ግን ንኽትውስን ዘኽእል ፍቕሪ ጥራሕ እንቋዕ ሃለወካ። ፍቕሪ ደኣ ቃልቃል ኢለ እምበር። ኣታ ወዲ፣ እንታይ ኢኸ መመሊሰ እንዳሕረቐኻስ መመሊሱ እቲ ፍቕሪ ዝሕይለካ? ኤእ፣ በረኸት፣ ኣነ ሓቂ ከም ደይጎስያ ትፈልጥ ኢኻ። መሊሰ እናሕረቐኻ ኣይትበል። ንስኻ ኢኻ ዘሕርቕ ተግባር ትፍጽም ዘለኻ። ባእ፣ ግደፈና በጃኻ። ካብ ሓቂ ኣይትህደም። የማነ፣ እዚ ትብሎ ዘለኻ ኩሉ ሓቂ እዩ። ንሕውነትናን ዕርክነትናን የራጉድ ጥራይ ዘይኮነ፣ ዝያዳ ዘስጥምን ዘትርን ምኾነ። ካብ ዝዓቢ ነገር እሞ እንታይ ኣሎ ድዩ? ኤእ፣ ኣሎ እባ። ዋላ እኳ ካብዚ ዝዓቢ ኣይኹንሲ፣ ክማላእ ዘለዎ መሰረታዊ ነገራት ግን ኣሎ። ንኣብነት? ክንደይ ኣብነታት እሞ ክጠቕሰልካ እየ። ብጥቕሉል ግን ኩሉ ምባል ሓይሽ። የማነ፣ እዚ ቆልዓ እዚ እኮ ዝሃብናዮ በሊዑ ዝኸይድ እዩ። ናብቲ ገዛ ታዕሪፋ ሒዙ ኣይኣቱን እዩ። ሓዳር ብምንታይ ይተኣለ? እምበር ንዓኻ ምርካብ ደኣ ጓጉ ጸባ ምርካብ እዩ። ኢሳቕ ዓርከይ፣ እንቋዕ ደኣ መስመር ውሽጥና ተራኸበ እምበር፣ እቲ ካልእ ደኣ ደይ ዝጊ ዝበሎ እንዳኣሉ ዝኸውን። እወ፣ ኩሉ ዝጊ ዝበሎ እንድዩ ዝኸውን። ናይዚ ግን ንሕና ንብሎ እውን ኣሎ። ኢሳቕ፣ ካብ ዝጊ ዝዓቢ መን ኣሎ? ካብ ዝጊ ደኣ መን ክዓቢ? እሞ እንታይ ደኣ ትብል ኣለኻ? በል እስከ ሕራይ፣ እሰማማዕ ጥራሕ በልዮ። መን? እዋእ፣ መሓሪ እምበር መን ደኣ? ኣይ፣ እንድዒ ደኣ ንስኺ እምበር፣ መሓርስ ዝሰማማዕ እዩ። እንታይ ኮይኑ ዘይሰማማዕ? ኮቦሮ ሓምሓም እምበር ዘብጥ። ኣይፍለጥን ኢለ እየ እቲ ማማ። እዋእ፣ እንታይ ማለት ኢኸ ኣይሰማማዕን ኢልካ ዘረባ? እንታይ ኮይኑ ዘይሰማማዕ? ክበር እናበልዎሲ ሕስረት ዝመርጽ ሰብ ከሎ ድዩ? ከምኡ ዘይኮነሲ። ኦ፣ እዚ ትብልዮ ዘለኺ ከምኡ ማለትኪ እዩ። ካብ ኣፍኪ እኳ ኣይተውጽእዮ እዚ ዘረባ እዚ። ክሕጎስ እዩ ገዲፍክሲ እሰማማዕ በልዮ ይበሃል እዩ? ኣንቲ ማማ፣ ኣነስ ብዛዕባ እዚ ርእስቲ እዚ ማለት ንደገ ምኻድ ይኹን ዋላ ዝኾነ ሓሳብ ክዛረበሉ ይኹን ዋላ ክሓስበሉ ሰሚዐዮ ኣይፈልጥን እየ። ቅድሚ ሕጂ እንተዘይሓሰቦ ሕጂ ሓስቦ። ወይ ከኣ ከመይ ኢለ ሕጂ ከሸግሮም? እዚ ኩሉ ናብራይ እናኣለዩ፣ ሓዳረይ እናኣለዩሲ ከመይ ኢለ ከሸግሮም ክብል ይኽእል እዩ። ኩሉ ኣብ ውሽጡ ገይርዎ ክኸውን ይኽእል እዩ። እምበር እንታይ ኮይኑ ድሓስቦ? ወይ ከኣ ንመን ከ ክርኢ? ንመን ከ ክርኢ? ደስግር ሓው ዶ ደስግር ሓብቲ ርኢኽሉ? ኦይ፣ እንድዒ። ኣብ ውሽጡ ከምኡ ዓይነት ሓሳብ እንተዝህልዎስ ከየስተንፈሰ ከኣ ስቕ ኣይምበለን። ይህልዎ እባ፣ ከመይ ዘይህልዎ? ሰብኣይ እኮ ኩሉ ብ ከብዱ እዩ ዝገብሮ። እዋይ፣ ኣንቲ ማማ ብዙሕ እንዲና ንዕልል። ደሓር ከኣ ካባይ ዝሓብኦ ነገር የብሉን። ኣብ ዝኾነ ይኹን ኣርእስቲ፣ ብዛዕባ ዝኾነ ይኹን ነገር ብግልጺ ኢና ንዘራረብ። ኦ፣ እሞ ካኒ ዘዝሰደድሉ እናኾምሰዐስ በጥ ይበል? ኦ፣ በጥ ደኣ ከመይ ኢሉ እዩ ዝብል? በጥ ይብል እምበር ከመይ ዘይብል? ይብል እባ፣ በጥ ይብል። ስምዒ እስኪ፣ ብዘይ ካብዚ ናይ መንግስቲ ጥራሕ ምፋር፣ ካልእ እንታይ ቁም ነገር ክገብር ዶ ርእየዮ እፈልጥ እየ ኣነ? እወ፣ ኣቲ ማማይ። ዋ፣ ኣቲ ማማይ ኣይትበልኒ። ስምዒ እስኪ፣ እቶም ደቀይ ብዛዕባ ናብርኡ፣ ብዛዕባ ደቁ፣ ብዛዕባ ሓዳሩ እናሓሰብሉስ፣ ንሱ ብዛዕባ መንግስቲ ጥራይ ክሓስብ? ዋእ፣ ብዛዕባ ስርሑ ደኣ ክሓስብ እዩ እምበር፣ እንታይ ደኣ ክሓስብ? ብዛዕባ ናብርኡ ኸ መን ክሓስበሉ እቲ? ስምዒ እስኪ፣ ብዛዕባ ናብራኻ ኣብ ርእሲ ናብርኦም ካልኦት ክሓስቡልካ ከለዉሲ እንታይ ኮይኑ ይስምዓኪ? ናይ ሕመቕ ሕመቕ እኮ እዩ። ናይ መጠረሽታ ሕመቕ። ዋእ፣ ማማ፣ ንመሓሪ ትፈልጥዮ ኢኺ። ሕማቕ ከ ኣይኮነን። ክሊ ትም በሊ። ትም በሊ ኣኽለኪ። ነዚ ዘይሓስብ እንተኾይኑ ደኣ እሞ ኣበይ ኣሎ እቲ መንፈዓቱ? ኣበይ ኣሎ እቲ? ግርም እባ። ዘዝሰደዱልካ ደብ ርሂጾም ዘዝለኣኹልካ በድራጋ ብኽልተ ኾራርምትኻ ምሕያኽ ስባ ጨው ጨው እዩ ዝጥዕመካ። ናይ እባ ክምቅር፣ ክምቅር ጉዳም። ወንቲ ማማ በጃኺ ከምኡ ኣይትበሊ። እብል እምበር፣ እንታይ ኮይነ ከምኡ ዘይብል? ኦይ፣ ኣነ እኮ ምናልባሽ ኢለ እየ። ምናልባሽ ዝበሃል የለን። ኣነ ነግረኪ ኣለኹ። ድኻም ናይዞም ቆልዑ ብላሽ ከይትገብርዎ ተጠንቀቑ። ኣነ ነግረኪ ኣለኹ፣ ስምዒ። እስኺ ከም ድላይኪ ጌርኪ፣ ከምቲ ዝጥዕመኪ ጌርኪ ንገርዮ። እታ ዝበለኪ ኸኣ ንዓይ ትነግርኒ። ብዛዕባ እዚ ነገርዚ ምስ ኣቦኺ ምዝራብ ኣየድልየክን። እሄ፣ ስለምንታይ? ምስ ዝኾነ ይኹን ከይትዛረቢ ንፋስ ምቓዕ ኣየድልዮን ይብለኪ ኣለኹ። እዋእ፣ ማማ፣ ባባ እኮ ኣካልና እዩ። ኣካልና ጥራይ ዘይኮነሲ፣ እቲ ክኸውን ዘለዎ መዓዲና፣ መኻሪና፣ ኣላይና እዩ። ስለዚስ ከመይ ጌርኪ ኢኺ? ኦ፣ ኣንቲ ቆልዓ ዝብለኪ ዘለኹ ጥራሕ ዶ ትሰምዕኒ? ስምዒ እስኪ፣ ብዛዕባኽሲ፣ ብዛዕባ እቲ ንዓኺ ዝሓይሽሲ፣ ልዕሌኺ ንሕና ጥራይ ክንጭነቐልኪ? ወረ ከመይ ኢሉ እዩ ተደፊኑኪ ዘሎ? ዋእ! ጽንሒ እባ እሞ ናበይ ደኣ ክትኸዲ ዘለኺ? ዋይ፣ እንታይ ዋ፣ ክትጸንሒ? እንጀራ ክትበልዒ ጽንሒ። ይኣኽለኪ። ዋ፣ ሃጽ ዘብል እምበር መዓስ ዘጽንሕ ትዛረቢ ኣለኺ? ወይ ደከ። ስምዒ፣ እዛ ዝብለኪ ዘለኹ ጥራሕ ግበሪ፣ ከይደ ኣለኹ። ሓበን ተጸማሚ ንኹሉ ቀዳሚ ንወርሒ ካብ ዝውፈር ክንደይ ኮይኑ ቁጽር። ግዜታት ምስ ሕስሙ ኣብ ዕድሜኻ ካብ ዝድመር ኣብ ናብራኻ ካብ ዝኹመር ካብ ዓጽሚ ሓውኻ ዝተሰፍሐ ጎንኻ ዝቐበርካ ባዕልኻ ስሚ ከይተፈንተትካ ክሳብ ሎሚ ዘለኻ ንኹሉ ክትከውን ዘይክወን ዝኾንካ። ሓበን ሓበን ተጸማሚ ንኹሉ ኩሉ ቀዳሚ መመሪሩ እንዳቐመስካ ምስ ጸገም ዝተጻገምካ።